ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፈለማ ኣርእስታቱ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ምዕዛዝ ክልተኣዊ ምትሕብባር ዘትዮም። ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። ፈረንሳ ካብ ዝሓለፈ ወርሒ መጋቢት ንደሓር እቲ ዝተሓተ መጠን ሞት ብሕማም ኮሮና ቫይረስ ኣመዝጊባ። ሰራዊት ሰሜንን ደቡብን ኮርያ ምልዋጥ ተኹሲ ኣካይዶም። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምክያድ ትማሊ ኣብ ሰዓታት ቅድሚ ቀትሪ ኣህጉራዊ መዓርፎ ነፈርቲ ቦሌ ኣብ ዝበጽሓሉ ቀዳማይ ሚኒስተር ኣብይ ኣሕመድ ተቐቢልዎ። ብድሕሪ እዚ ፕረዚደንት ኢሳያስን ቀዳማይ ሚኒስተር ኣብን ኣብ ምዕዛዝ ክልተኣዊ ምትሕብባርን ዞባዊ ጉዳያትን ዘተኮረ ዘተ ኣካይዶም። ፕረዚደንት ኢሳያስ ብዘይካዚ ብቀዳማይ ሚኒስተር ኣብይ ኣሕመድን ካልኦት ሰበ ስልጣንን ተሰንዩ ኣብ ከባቢ ከተማ ኣዲስ ኣበባ ዝርከብ ቦታታት ተዓዚቡ። ፕረዚደንት ሳህለወርቅ ዘውዴ ድማ ንክብሪ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽ ኤርትራን ናይ ምሳሕ እንግዶት ገይራ። ኣብቲ እንግዶት ቀዳማይ ሚኒስተር ኣብይ ኣሕመድ፣ ፕረዚደንት ክልል ኦሮሚያ ኣቶ ሽመልስ ኣብዲሳን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ተረኺቦም ነይሮም። ፕረዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ክልተ መዓልታት ናይ ስራሕ ዑደት ንምፍጻም ትማሊ ሰንበት 3 ግንቦት እዩ ኣብ ሰዓታት ንግሆ ናብታ ሃገር ገይሹ። ኣብቲ ዑደቱ ፕረዚደንት ኢሳያስ ምስ ቀዳማይ ሚኒስተር ኣብይ ኣሕመድ ኣብ ክልተኣዊ ጉዳያት፣ መኸተ ለበዳታት ኮቪድ-19ን ኣንበጣን፣ ከምኡውን ሓበራዊ ኣገዳስነት ዘለዎም ዞባዊ ምዕባለታት ክዝቲ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ማዕከን መኸተ ኮቪድ-19 ንምስሳን ዝጀመሩ ወፈያታት ብዝተፈላለየ መልክዓት ይቕጽል ከም ዘሎ ሚኒስትሪ ጥዕና ገሊጹ። ብመሰረት ዕለታዊ ጸብጻብ ናይቲ ሚኒስትሪ፣ ትካል ፋይናንሳዊ ኣገልግሎት ሂምቦል 1 ሚልዮን፣ ሰራሕተኛታት ፋብሪካ ቢራ ኣስመራ ካብ ወርሓዊ ደሞዞም 555 ሽሕ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ርእሲ እቲ ቅድሚ ሕጂ ብስም ማሕበር ዘወፈዮ ብስም ሰራሕተኛታቱ 200 ሽሕ፣ ገፈፍቲ ዓሳ ዞባ ሰሜናዊ ቀይሕ ባሕሪ 110 ሽሕ፣ ምምሕዳር ከተማ ድባርዋ 185 ሽሕን 108፣ ትካል ደረጃታት ኤርትራ 54 ሽሕን 176፣ ማሕበር ትራንዚተራት ድማ 50 ሽሕ ናቕፋ ኣበርኪቶም። ብተመሳሳሊ ምምሕዳር ከባቢ ደበሮ 8 ሽሕ፣ ምምሕዳር ከባቢ ኣውጋሮ 10 ሽሕ፣ ምምሕዳር ከባቢ ቦኮ 5 ሽሕ፣ ምምሕዳር ከባቢ እጉሙ 10 ሽሕ፣ ምምሕዳር ከባቢ ገረንፊት 27 ሽሕን 550፣ ምምሕዳር ከባቢ ሓሰንዶባ 10 ሽሕ፣ ምምሕዳር ከባቢ ማይ ሽገሊ 10 ሽሕን 500፣ ምምሕዳር ከባቢ ኣንቶረ 10 ሽሕን 500፣ ምምሕዳር ከባቢ ብሌንዮ 10 ሽሕ፣ ምምሕዳር ከባቢ መፍለጅ 10 ሽሕ፣ ምምሕዳር ከባቢ ዓረኮብ 4 ሽሕ፣ ምምሕዳር ከባቢ ዓዲ ብግዲ 5 ሽሕ፣ ምምሕዳር ከባቢ ዓዲ ጸጸር 10 ሽሕ፣ ምምሕዳር ከባቢ ሸሸቢት 5 ሽሕ፣ ምምሕዳር ከባቢ ብራር 2 ሽሕ፣ ምምሕዳር ከባቢ ዓዲ ሃኪን 5 ሽሕ፣ ምምሕዳር ከባቢ ማይ ቆቓሕ 5 ሽሕ፣ ምምሕዳር ከባቢ ሽላሎ 10 ሽሕ፣ ምምሕዳር ከባቢ ሓውሲ ከተማ ተኾምቢያ 50 ሽሕ፣ ምምሕዳር ከባቢ ሰይድና ሓምድ ሼካይ ድማ 5 ሽሕ ናቕፋ ወፍዮም። ብዘይካዚ ካሕሳይ ቶታል 20 ሽሕ፣ ማሕበር ደንበ ሰምበል 20 ሽሕ፣ ፋብሪካ ብሽኮቲ ኣስመራ 15 ሽሕ፣ ዳዊት ካራቨል ፈርኒቸር 12 ሽሕ፣ ማሕበር ወነንቲ ፎርኖታት ሕብስቲ ከተማ ባረንቱ 10 ሽሕን 500፣ ብስም ማሕበር ምትሕግጋዝ ኣባላት ቀዳማይ ዙርያ 10 ሽሕ፣ ፈንቅል መዘናግዒ ማእከል 10 ሽሕ፣ ማሕበር ጠሓንቲ እኽሊ ሹቕ 6600፣ ትካል ፎርኖ ላብካ 5 ሽሕ፣ ትካል ጸባ ስጡር 5 ሽሕ፣ ትካል ጨው ግርጉሱም 5 ሽሕ፣ ከምኡውን ምክፍፋል ቢራ ሸዊት ካሕሳይ 5 ሽሕ ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ ስርሓት ጨው ዓብደልቃድር 2 ሽሕ፣ ጉምሩክ ዞባ ደቡባዊ ቀይሕ ባሕሪ 1366፣ ናዝሬት ሱፐርማርኬት 1 ሽሕ፣ ትምህርቲ ምዝዋር መኪና ዳህላክ 1 ሽሕ፣ ብርክት ዝበሉ ዜጋታት ድማ ብውልቅን ብስድራ ቤትን ልዕሊ 100 ሽሕ ናቕፋ ኣበርኪቶም ኣለዉ። ብኻልእ ወገን ኣብ ፓሪስን ከባቢኣን ናንት፣ ረን፣ ኣንጅ፣ ኦርሌዮን፣ ዲዦን፣ ሊዮንን ከባቢ ቫለንስን ዝነብሩ ኤርትራውያን ኣባላት ኤምባሲ ኤርትራ ኣብ ፈረንሳ ብድምር 35,724 ዩሮ ከበርክቱ እንከለዉ፣ ሓሙሽተ ስድራ ቤታት ድማ ኣብ ከተማ ኣስመራ ከባቢታት ማይ ተመናይ፣ ቪላጆ ፓራዲዞን ዳዕሮ ጳውሎስን ከምኡውን ኣብ ዕላ በርዕድ ኣብ ዝርከብ ኣባይተን ንዝነብሩ ተኻረይቲ ናይ ክልተ ወርሒ ክራይ ገዛ ገዲፎምሎም። ኣቶ ኪዳነ ሃብቶም ዝተባህለ ዜጋ ድማ ኣብ ከተማ ተሰነይ ከባቢ ሰውራ ንዝርከብ ብመንደቕ ዝተኸበ ብስሙ ዝተመዝገበ ቦታ ሕማም ኮሮና ቫይረስ ካብ ኤርትራ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ ከም ዘፍቀደ ካብ ኤምባሲ ኤርትራ ኣብ ፈረንሳ ዝበጽሐና ሓበሬታ የነጽር። ኣብ ኣማላይት ንኡስ ዞባ ከርከበት ዘላ ኣሕዳሪት ቤት ትምህርቲ ኣብቲ ከባቢ ንዝጸንሐ ናይ ማእከላይን ካልኣይን ደረጃ ጸገማት ኣብ ምፍታሕ ዓቢ ኣስተዋጽኦ ክህልዋ ትጽቢት ይግበር። ኣመሓዳሪ እቲ ንኡስ ዞባ ኣቶ ዓብደልከሪም እድሪስ ንኤሪና ኣብ ዝሃቦ ሓበሬታ፣ ናብ ማእከላይን ካልኣይን ደረጃ ዝሰገሩ ተማሃሮ ትምህርቶም ዝቕጽልሉ ምቹእን ቀረባን ባይታ ስለ ዘይጸንሐ፣ ዝበዝሑ ካብኦም ከቋርጹ ከም ዝተገደዱ፣ እዚ ድማ ኣብ ምዕባለ እቲ ከባቢ ኣሉታዊ ጽልዋ ከም ዝነበሮ ብምጥቃስ፣ እታ ትህነጽ ዘላ ቤት ትምህርቲ ኣገልግሎት ምስ ጀመረት ኩሉ እቲ ጸገማት ክእለ ዘለዎ ጽኑዕ እምነት ገሊጹ። ነቲ ስራሕ ዝከታተል ዘሎ ተሓጋጋዚ መሃንድስ ተስፉ ቀለታ ብግድኡ፣ እቲ ኣብ መፋርቕ ጥሪ 2020 ዝጀመረ ፕሮጀክት ኣብ 87,500 ትርብዒት ሜትሮ ዝተደኮነ መምሃሪ ክፍልታት፣ መንበሪ ተምሃሮ፣ መመገቢ፣ ኣብያተ ጽሕፈት፣ ነቑጣታት፣ ዕደላ ማይ፣ መስመራት ረሳሕ ፈሳስን ዓይኒ ምድርን ዘጠቓልል ዝተማልአ ትሕተ ቅርጺ ከም ዘጠቓልል ብምጥቃስ፣ ድሮ ናይ መሰረት ስራሕ ተነጺፉ ናይ መንደቕ ስራሕ ተጀሚሩ ከም ዘሎ ገሊጹ። ነቲ ፕሮጀክት ዘድሊ ናውቲ ህንጻ ተቐሪቡ ምህላዉ ዝገለጸ ተሓጋጋዚ መሃንድስ ተስፉ፣ እቲ ዕላማ ኣብ ዝመጽእ ዓመተ ትምህርቲ ስሩዕ ኣገልግሎት ክህብ ምዃኑ ብምሕባር፣ ንኣበርክቶን ተወፋይነትን ኣባላት ሓይልታት ምክልኻል መጒሱ። ኣመሓዳሪት ቤት ትምህርቲ ኣማላይት ካብ ንኡስ ዞባ ከርከበት፣ ከምኡውን ኣብ ከባቢኣ ካብ ዝርከባ ንኡስ ዞባታት ንዝመጹ ተምሃሮ ኣገልግሎት ክትህብ ምዃና ካብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ዝተረኸበ ሓበሬታ ይገልጽ። እዚ ድምጺ ሓፋሽ ኤርትራ እዩ። ፈረንሳ ካብ ዝሓለፈ ወርሒ መጋቢት ንደሓር እቲ ዝተሓተ መጠን ሞት ብሕማም ኮሮና ቫይረስ ኣመዝጊባ። ብመሰረት ጸብጻባት ጥዕና፣ ኣብ ዝሓለፈ 24 ሰዓታት ኣብታ ሃገር 166 ሰባት ከም ዝሞቱ፣ እዚ ድማ ድሕሪ 22 መጋቢት ኣብ ውሽጢ ሓደ መዓልቲ ካብ ዝተመዝገበ መጠነ ሞት እቲ ዝወሓደ ኮይኑ ኣሎ። ብዘይካዚ፣ መጠን መልከፍቲ እውን ብኸፊል ከም ዝነከየ ጸብጻባት ጥዕና ፈረንሳ ገሊጾም። እዚ ተመዝጊቡ ዘሎ መጠነ ሞት ምንካይ፣ ውጥን ምፍዃስ እገዳታት ኣብ ግዜኡ ክፍጸም ከም ዝኽእል ዝእንፍት ምዃኑ እዩ ዝግለጽ ዘሎ። መንግስቲ ፈረንሳ፣ ሕማም ኮሮና ቫይረስ ንምቁጽጻር ንዝኣወጆ እገዳ ማሕበረ ቁጠባዊ ንጥፈታት ክሳብ ዝመጽእ 11 ግንቦት ኣናዊሕዎ ከም ዘሎ ዝፍለጥ እዩ። ብዘይካዚ፣ ኣብ ውሽጢ ዝሓለፈ 24 ሰዓታት 276 ሰባት በቲ ሕማም ዝኸሰረት ስጳኛ፣ ምንቅስቓስ ህዝቢ ኣብ ጎደናታት ብኸፊል ኣፍቂዳ ኣላ። እዚ ኣብታ ሃገር ዝተመዝገበ መጠነ ሞት ኣብ ውሽጢ ሸውዓተ ሳምንታት ዝተሓተ ናይ ሓደ መዓልቲ ኣሃዝ ምዃኑ ዝገለጹ ሰብ መዚ ጥዕና ስጳኛ፣ ተጀሚሩ ዘሎ ምፍዃስ እገዳታት ከከም ኩነታቱ ክቕጽል ምዃኑ ገሊጾም። መጠነ ሞትን መልከፍትን ሕማም ኮሮና ቫይረስ ብኸፊል ከም ዝነከየ ዝገልጻ ሓያሎ ሃገራት ኤውሮጳ፣ ንዝኣወጀኦ እገዳታት ማሕበራዊ ምንቅስቓስ ካብ ዝሓለፈ ቀረባ መዓልታት ብኸፊል ከፋኹስኦ ከም ዝጀመራ ጸብጻባት ይጠቕሱ። ብሰንኪ እቲ ሕማም ከቢድ ሰብኣውን ቁጠባውን ክሳራታት ዘጋጥማ ዘሎ ኣሜሪካ እውን፣ ቁጠባዊ ክሳራታት ንምንካይ ንዝኣወጀቶ እገዳታት ብኸፊል ከተፋኹስ ጀሚራ ኣላ። ኣብ ኣሜሪካ ኣብ ዝሓለፈ 24 ሰዓታት ኣስታት ሓደ ሚልዮንን፣ ይቕረታ፣ ኣስታት 1,700 ሰባት በቲ ሕማም ከም ዝሞቱ ዝሕብሩ ጸብጻባት፣ ድምር ናይ ዝሞቱ ኣሃዝ ናብ ልዕሊ 67,000 ዓሪጉ ኣሎ። በቲ ሕማም ኣብ ኣሜሪካ ልዕሊ 1.1 ሚልዮን ተለኺፎም ብምህላዎም፣ ብዝሒ ምዉታት ብናህሪ ክውስኽ ተኽእሎ ከም ዘሎ ክኢላታት ጥዕና ይእምቱ። ጸብጻባት ጥዕና ከም ዘመልክትዎ፣ በቲ ኣብ ወርሒ ታሕሳስ 2019 ዝተኸስተ ሕማም፣ ብደረጃ ዓለም ልዕሊ 245 ሰባት ሞይቶም፣ ልዕሊ 3.5 ሚልዮን ድማ ተለኺፎም ኣለዉ። ሰራዊት ሰሜንን ደቡብን ኮርያ ትማሊ ምልውዋጥ ተኹሲ ከም ዘካየዱ ማዕከናት ዜና ንሰብ መዚ ደቡብ ኮርያ ብምጥቃስ ኣቃሊሐን። በቲ ኣብ ዶብ ክልቲኣተን ሃገራት ዝተኻየደ ወተሃደራዊ ፍጻሜ ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ የልቦን። ሰራዊት ክልቲኣተን ሃገራት ምልውዋጥ ተኹሲ ከካይዱ ድሕሪ 2017 እዚ ናይ ፈለማ ምዃኑ ጸብጻባት ይጠቕሱ። እቲ ተርእዮ ቅልውላው ሓውሲ ደሴት ኮርያ ከኽርሮ ከም ዝኽእል እኳ ይግለጽ እንተሎ፣ ኣብ ዶብ ክልቲኣተን ሃገራት ዘይንቡር ወተሃደራዊ ምንቅስቓስ ከም ዘየለ ግና ናይ ቀረባ ተዓዘብቲ ገሊጾም። ቅልውላው ሓውሲ ደሴት ኮርያ ብፍላይ ድሕሪ ምምጻእ ፕሬዚደንት ደቡብ ኮርያ ሙን ጃይ ኢን ኣብ ስልጣን ብኸፊል ከም ዝፈኾሰ እዩ ዝግለጽ። ኣሜሪካን ሰሜን ኮርያን ዝጀመርኦ ግን ከኣ መዓልቦ ዘይተረኽቦ ዲፕሎማስያዊ ርክባት እውን ኣብ ምህዳእ እቲ ቅልውላው እወንታዊ ተራ ከም ዝሃለዎ እዩ ዝግለጽ። ኣብ 1950ታት ዝተኸስተ ወተሃደራውን ፖለቲካውን ቅልውላው ሓውሲ ደሴት ኮርያ ገና ፈኸም ይብል ከም ዘሎ ዝፍለጥ እዩ። ናይ መወዳእታ ዜና። ዕጡቓት ተቓወምቲ ወገናት ሊብያ ግዝያዊ ምቁራጽ ተኹሲ ንምግባር በይናዊ ስጉምቲ ከም ዝወሰዱ ገሊጾም። መራሒ እቶም ዕጡቓት ጀነራል ኸሊፋ ሓፍተር፣ እቲ ስጉምቲ ጾም ሮመዳን ክሳብ ዝውዳእ ተግባራዊ ከም ዝኸውን ብምጥቃስ፣ መንግስቲ ሊብያ ተመሳሳሊ ስጉምቲ ክወስድ ጸዊዑ ኣሎ። እንተኾነ ግና፣ ኣብዚ ዝተወስደ ስጉምቲ ዕቃበታት ከም ዘለዎ ዝገለጸ ሰራዊት መንግስቲ ሊብያ ከም ዘይቅበሎ ኣፍሊጡ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ምዕዛዝ ክልተኣዊ ምትሕብባር ዘትዮም። ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። ፈረንሳ ካብ ዝሓለፈ ወርሒ መጋቢት ንደሓር እቲ ዝተሓተ መጠነ ሞት ብሕማም ኮሮና ቫይረስ ኣመዝጊባ። ሰራዊት ሰሜንን ደቡብን ኮርያ ምልውዋጥ ተኹሲ ኣካይዶም። ዜና ኣብዚ ይፍጸም።